መን ክንብል ስም? ስመይ ጎደፋይ ይበሃል። ጎደፋይ፣ ጎደፋይ፣ እንታይ ኢኻ ሒዝካልና መጺእካ ዘለኻ? ኣነ እኮ ሒዘያ መጺአ ዘለኹ ሓጻር ግጥሚ እያ። ሓጻር ግጥሚ? እዋ። ጽቡቕ እምበኣር ክትዕወት፣ ክትሓልፍ ተስፋ ኣለካ ዶ? ብጣዕሚ ተስፋ ይገብር። ኦኬ፣ ጽዒርካላ ኢኻ ማለት እዩ። እዎ፣ ጽዒረላ እየ። ዓቕመይ ዘፍቅዶስ ጽዒረላ እየ ብጣዕሚ። በቃ ርግጸኛ ኢኻ ክትሓልፍ? ተስፋ ይገብር በቃ። እንታይ እያ ትብል ኣርእስታ? እውይ እያ ትብል። አ? እውይ። እውይ? እውይ። እሺ እምበኣር እውይ እያ ትብል እታ ግጥሚ ብላ ኣሎ። እምበኣር ናብ እውይ እቶ። መጀመርያ እውይ፣ እውይ፣ እውይ ክትመርር እዛ ስልሲ፣ ገበን እዩ ምንጻል ጥንሲ። ንጎረዋ ወለዳ ክዕምጻ እቲ ኣቴንዳ እያ። ፓው! እውይ፣ እውይ ክትመርር እዛ ስልሲ፣ ገበን እዩ ምንጻል ጥንሲ። ንጎርዋ ወለዳ ከይዕምጻ የእትያ ኣብ ቴንዳ። ኣቤት ኣወዳድቓ፣ ኣቤት ኣወዳድቓ። ሰኒ፣ ሰኒ ኢለካ ኣለኹ። እምበኣር ናብ ካልኣይ መድረኽ ሓሊፍካ ኣለኻ፣ ደስ ይበልካ፣ ሓሊፍካ ኣለኻ። ካልኣይ ሰብ ኣለና። እምበኣር ተዓዘብቲ ጨብጨባ፣ ጨብጨባ፣ ጨብጨባ። ሰላም። ሰላም፣ መን ክንብል ስም? ኣርዓዶም። ኣርዓዶም። ኣርዓዶም፣ እንታይ ኢኻ ሒዝካልና መጺእካ ዘለኻ? ኣብዚኣ ንእሽተይ ግጥሚ ሒዘልኩም። ግጥሚ? ኦ። ጽዒርካላ ዶ? ብጣዕሚ። ክትሓልፍ ተኽእሎታት ከመይ ኢኻ? 100 ካብ 100። 100 ካብ 100 ትተኣማመን ኢኻ? ይተኣማመን። እንታይ እያ ትብል ኣርእስታ? ጸጋ። ጸጋ። እምበኣር ናብ ግጥምኻ እቶ። እሺ። ጸጋ፣ ጸጋ፣ ክልተ ርእሳ። ሂባትኒ ተወንቲሳ። ኣውዲቐ ነረ ሓደ 50። ክገድፋ ደስ ክኸሳ። ክሰሳ። የተወዳደቃ፣ የተወዳደቃ። ጸጋ፣ ጸጋ፣ ክልተ ርእሳ። ሂባትኒ ተወንዲሳ። Oh my God. ኣውዲቐ ነረ ሓደ 50። ክገድፋ ደስ ክኸሳ። ክኸሳ። ክሰሳ። ኣቤት፣ ኣቤት፣ ኣርዓዶም። እዚ ግጥሚ እዚ ግን ክንደይ ዓመት ወሲዱልካ? እዚ ነዊሕ ወሲድለይ። ነዊሕ ወሲድልካ። ኦ። ናይ ብሓቂ፣ ናይ ብሓቂ ግጥሚ፣ ናይ ብሓቂ ኣቤት ቃላት ኣመራርጻ፣ ኣቤት ኣወዳድቓ ቃላት። እ? ናይ ብሓቂ፣ ናይ ብሓቂ እምበኣር ደስ እንዳበለኒ ሰኒ ሂበካ ኣለኹ። ሓሊፍካ ኣለኻ ናብ ካልኣይ መድረኽ። እሺ። ደስ ይበልካ። እምበኣር ተወዳደርቲ ኣይንሳደድን ኢሎም፣ ክልተ መጺኦም፣ ክልቲኦም ዳርጋ ናብ ካልኣይ መድረኽ ሓሊፎም ኣለዉ። ሕጂ ደሞ ሳልሳይ ተወዳዳሪ ኣለና፣ ንቀበሎ። ሰላም። መን ክንብል ስም? ኣደንገለ። ኣደንገለ። ኣደንገለ፣ እንታይ ኢኻ ሒዝካልና መጺኻ? ተላልየያ። ተላልየያ። ኣው። ኣሃ፣ ግጥሚ ድያ? ኣው፣ ግጥሚ እያ። ሕራይ እምበኣር፣ ጽዒርካላ ዲኻ? ነዊሕ ጽዒረላ። ሕራይ እምበኣር፣ ናብ ግጥምኻ ክትኣቱ ትኽእል ኢኻ። ጀምር። እሺ። ተላልየያ ንፌበን ሕርማ፣ ንሳ ትስሕቕ ኣነ የኳሽማ። ተላልየያ ንፌበን ሕርማ፣ ንሳ ትስሕቕ ኣነ የኳሽማ። What? ኣቤት ግጥሚ! ኣቤት ግጥሚ! ኣቤት ግጥሚ! ሃ? ተላልየያ ንፌበን ሕርማ። ንሳ ትስሕቕ። ንሳ ትስሕቕ፣ ኣነ የኳሽማ። ኣታ ክንደይ ተቐልጥፍ። ሃ? እዚ ግን ኣብ ሓደ እዚ ግጥሚ እዚ ሲ ከምዚ ዓይነት ግጥሚ ካባኻ ንእሽተይ ወለዶ ክወፅእ ኢለ ኣነ ኣይገመትኩን። መን ሓጊዝካ? ኣብዚኣ ዝተሳተፉ ሰባት እስኪ ቁፀረለይ። ባዕለይ፣ ባዕለይ። ባዕልኻ ብባዕልኻ? ባዕለይ። ናይ ብሓቂ። ኣቤት ሕጥሮ ፅሑፍ። ኣቤት ፅሑፍ። እምበኣር ደስ ይበልካ። ሰኒ ይበካ ኣለኹ። ናብ ካልኣይ መድረኽ ሓሊፍካ ኣለኻ። ክቡራት ተዓዘብቲ፣ ትሪእዎም ኣለኹም፣ ኣይተሳደዱን። ጽቡቕ፣ ብጣዕሚ ጽቡቕ ዝኾነ ግጥሚ እዮም ሒዞም እናመፅኦም ዘለዉ። እምበኣር ተኸታታሊ ኣብ ካልኣይ ክፋል የራኽበና።